ናይ ሃፋትም ኣሜሪካውያን ሕርሻ ሰራሕተኛ ኮይኑ ንኽሰርሕ ምስ ምሉእ ስድርኡ እዩ ንኣሜሪካ መጺኡ። ኩሉ ምስኡ ዝወዓለ ናይ ሕርሻ ስራሕ ኣድኪሙ ክድቅስ እንከሎ ግን ሆዜ ኮፍ ኢሉ እዩ ንሰማይ ዝጥምት ነይሩ። ሆዜ ነዞም ከዋኽብቲ ከም ዝዛረቡ ኣለዉ ይሰምዖም ነይሩ። ኣብ ናይ ማቱ ሕርሻ ተቖጺሩ ዝሰርሕ ወዲ ድኻ ጥራይ ከም ዘይኮነን እንድሕር ደኣ ሕልሙ ኣሚኑን ጠንኪሩ ተቓሊሱን ሰማይ ገደብ ከም ዘይብሉን እዮም ዝነግርዎ ነይሮም። ኣብ ናይ ሆዜ ቦታ ኮይኑ ናይ ህዋ ተመራማራይ ክኸውን እየ ዝበለ ቆልዓ ይሰሓቕ እዩ ነይሩ። ሆዜ ግን ናቶም ሰሓቕን ጸርፍን ንዕቐትን ንድሕሪት ኣይመለሶን። እቲ ጉዕዞ ካብቲ ዝሓሰቦ ንላዕሊ ዋላ ይኽበድ ደኣ እምበር ቀሊል ክኾን እዩ ዝበሎ ሰብ ኣይነበረን። ናይ ሎማዓንቲ ፊልምና ሓቀኛ ዛንታ ጥራይ ዘይኮነስ ቆልዑት ኮይንና ዝሓለምናዮ ግን ድማ ተስፋ ዝቖረጽናሉ ሕልሚ ክገየድ ከም ዝኽእል ዘርእየና ፊልም እዩ። ፊልምና ጅምር ሆዜ ዝተባህለ ኣብ ማእከል ግራት ዝደቀሰ ቆልዓ እናርኣየና እዩ። ሆዜ ምስ ሓረስታይ ኣቦኡን ካልኦት ኣሕዋቱን ኮይኑ ኣብ ሕርሻ እዩ ዝሰርሕ ነይሩ። ሓደ መዓልቲ ግን ኣቦኡ ኣብ ኣሜሪካ ዘለዉ ሓረስቶት ልዕሊ እቶም ኣብ ሜክሲኮ ዘለዉ ከም ዝሰርሑ ኣሚኑ ዝሐሸ ህይወትን እንጀራን ኣለሻ ንኣሜሪካ ክኸይድ ይውስን። ከምዚ ኢሉ ድማ ሆዜ ንኹሎም መተዓብይቱን ቤተሰቡን ተሰናቢቱ ንኣሜሪካ ጉዕዞ ይጅምር። በብዓመቱ ኣብ ካሊፎርንያ ኣብ ናይ ሕርሻ መሬት ንምስራሕ ዓበይትን ኣናእሽተይን ሜክሲካውያን ናብ ኣሜሪካ ብኣሽሓት እዮም ዝጎርፉ ነይሮም። ሆርሄን ቤተሰቡን ካብዞም ኣሽሓት ሓንቲ ቤተሰብ ኮይኖም እናኣተዩ ንሪኦም። ኣብ ኣሜሪካ ኣትዮም ዝተወሰነ ግዜ ምስ ሓለፈ ካብቶም ኣርባዕተ ኣሕዋቱ ናይ ምምሃር ድሌት ዝነበሮን ትምህርቱ ንፉዕ ዝነበረን ንሱ ጥራይ ስለ ዝነበረ ትምህርቲ እናኸደ ንሪኦ። ሆዜ ብጣዕሚ ንፉዕ ነይሩ። እታ መምህር ከበድቲ ናይ ሕሳብ ሕቶታት ክትቦ እንከላ እውን ብተደጋጋሚ ብቐሊሉ ይምልሶም ነይሩ። ግን ዋላ ንፉዕ እንከሎ እቲ ናይ ሕርሻ ስርሑን ትምህርቱን ይጋጭዮ ስለ ዝነበረ ካብ ትምህርቲ ብዙሕ ግዜ ይተርፍ ነይሩ። ሓደ ንግሆ ኣብ ሓደ ሕርሻ ወይኒ እናኣረዩ እንከለዉ ብጣዕሚ ይመሮሞ ናይ መጠረሻ ይናደድ። ዓው ኢሉ ድማ ከምዚ ኢሉ ህይወቱ ክቕጽል ከም ዘይደልን ኣብ ሕርሻ ምስራሕ ከቢድን መከራ ዝተመልአን ብምዃኑ ጸርጸር እናበለ ይጸንሕ። ኣቦኡ ርሕቕ ኢሉ ምስቶም ካልኦት ሰራሕተኛታት እናሰምዖ ይጸንሕ እሞ ቀስ ኢሉ ብምቕራብ ኣብዚ ዘለዉ ኩሎም ሰራሕተኛታት ብጣዕሚ እዮም ደኺሞም ዘለዉ፣ ግን ከዓ ንባዕሎምን ቤተሰቦምን ምግብን መጽለልን ንምርካብ ክሰርሕዎ ዝኽእሉ ናይ መጠረሻ ስራሕ እዚ እዩ፣ ካልእ መማረጺ የብሎምን ኢሉ ንወዱ የረድኦ። ኣቦ ንኾዜ ንሜክሲኮ ተመሊሱ ዓብዪ ገዛ ሰሪሑ ምስ ቤተሰቡ ተረጋጊዑ ናይ ምንባር ሕልሚ ነይርዎ። እንድሕር ደኣ ስራሕ ኣማሪጾምን ደኺምናን ሰልችናን ኢሎም ኣማሪሮም እቲ ናይ ሕልሚ ገዝኦም ጋደ ከም ዘይኸውን ይነግሮ። ሆዜ እዚ ድሕሪ ምስማዕ ንቡኡ ዝኾን መልሲ ኣይነበሮን። ርእሱ ኣድኒኑ ድማ ስቕ ኢሉ ይሰምዖ። ኣብ ዝቕጽል መዓልቲ ኣብ ስራሕ ብጣዕሚ ደኺሙ ይውዕል ስለ ዝነበረ ኣብ ክላስ ከይዱ ይድቅስ። ዕድለኛ ኮይኑ መምህሩ ወይዘሮ ያንግ ብጣዕሚ ጥዕይቲ ሰብ ስለ ዝነበረት እንከይኮረየት ተረጋጊዓ ተተስኦ። ሓደ መዓልቲ ኮርሄ ብዛዕባ ከዋኽብቲ ብጣዕሚ ይጭነቕ ስለ ዝነበረ ናብ መምህሩ ወይዘሮ ያንግ ይኸይድ እሞ ከዋኽብቲ እንታይ እዮም? ካብ ምንታይ እዮም ተሰሪሖም? እንታይ ከ እዩ ጥቕሞም ኢሉ ይሓታ። ወይዘሮ ያንግ ሆዜ እዚ ኢሉ ክሓትት ምምካሩ ብጣዕሚ ስለ ዘደነቓ እስቲ ቁሩብተይ መጽናዕቲ ግበር እሞ እዚ ሕቶ ባዕልኻ ክትምልሶ ሞክር ኢላ ትነግሮ። ሓደ መዓልቲ ከም ገዛ ዕዮ ሕልምኹም እንታይ ምዃኑ ኣብ ወረቐት ጽሒፍኩም ንዑ ይበሃሉ እሞ ሆዜ ገዝኡ ከይዱ እዛ ወረቐት እናጠመታ ኮፍ ይብል። ምኽንያቱ ሕልሚ ዝበሃል ኣይነበሮን። ኣብ መንጎ እዚ ድንብር እዚ ዓባይ ሓፍቱ ንኾዜ እናጎየት ንገዛ ትመጽእ እሞ ናሳ ንህዋ ትሰዶ ናይ መጀመርያ ሮኬት እናተኮሰ ንኽሪኡ ቴሌቪዥን ንኽውልዑ ትነግሮም። እዚ ዓብዪ ሮኬት ካብ መሬት ተላዒሉ ናብ ሰማይ እናተቖለለ ክሪኦ እንከሎ ብጣዕሚ ይድነቕ እሞ ኣስትሮናት ወይ ድማ ናይ ጠፈር ተመራማሪ ናይ ምዃን ሕልሚ ይህልዮ። ኣብ ዝቕጽል መዓልቲ ምሉእ ስድራ ቤት ናብ ሕርሻ ከይዱ ስርሑ ክጅምር እናተዳለየ እንከሎ ወይዘሮ ያንግ ንሆዜ ወለዱ ክትረኽቦም ትመጽእ። ዝመጽአሉ ምኽንያት ሆዜ ኣብ ትምህርቲ ብጣዕሚ ይሰንፍ ስለ ዝነበረ እቲ ናይ ሕርሻ ስርሑ ገዲፉ ምሉእ ትኹረቱ ኣብ ትምህርቱ ንኽገብር እያ ክትሓቶም መጽያ። ከም ሆዜ ዝበለ ጎበዝ ተምሃራይ ኣብ ሕርሻ እናወዓለ ስቕ ኢላ ክትርኢ ከም ዘይከኣለት ትነግሮም እሞ ኣቦኡ ንሆዜ እቲ ሓሳብ ምንም ኣይፈትዮን። ሆዜ ናይቲ ስድራ ቤት ኢኮኖሚ ንምሕጋዝ ናይ ግድን ክሰርሕ ነይርዎ። ኣብ ልዕሊኡ ከዓ ሕጂ ንስራሕ ኢሎም እዮም ናብዚ መጺኦም እምበር ገዝኦም ንምስራሕ እኹል ቅርሺ ምስ ኣከቡ ናብ ሜክሲኮ ክምለሱ እዮም። ሕጂ ሆዜ ኣብ ትምህርቲ ክንድዚ ምግዳስ ክንድኡ ጠቓሚ ነገር ኣይክኸውንን ኢሉ ይነግራ እሞ ወይዘሮ ያንግ እዚ እናሰምዐት እትምልሶ ነገር ኣይነበራን። ስቕ ድማ ትብል። ሓሳቦም ተቐቢላ ንስራሓ ክትምለስ ካብቲ ገዛ እናወጸት እንከላ ግን ሆዜ እናጎየ ይርከባ እሞ እቲ ክሰርሕዎ ተሓሲቡ ዝነበረ ገዛ ዕዮ ይህባ። ወይዘሮ ያንግ እቲ ወረቐት ክትሪኦ እንከላ ሕልምኹም እንታይ እዩ ንዝብል ሕቶ ሆዜ ናይ ህዋ ተመራማራይ ወይ ድማ ኣስትሮናት ኢሉ ከም ዝመለሶ ትርኢ። ብመልሱን ድልየቱን ሓቦኡን ብጣዕሚ ተነኺኣ ድንን ትብል እሞ ገጹ ነኺኣ ሕልምኻ ክተጎድኦ ኢኻ። ሰባት ኣይኾንን ኣይትኽእልን ክብሉኻ እዮም፣ ግን ንስኻ ከይትሰምዕ ኣብ ዕላማኻ ጥራይ ትኹረትካ ግበር ኢላ ትነግሮ። ሆዜ ናይ መምህሩ ዘረባ ሰሚዑ ክሕጎስ ድዩ ክሓዝን ኣይፈልጥን። ምኽንያቱ እዚ ናይ ኣስትሮናት ሕልሙ ንኸግህድ ናይ ኣቦኡ ናይ ገዛ ሕልሚ ክቐትል ነይርዎ። ኣብቲ ዝቕጽል መዓልቲ ከም ኩሉ ግዜ ናብቲ ናይ ሕርሻ ስርሖም ይኸዱ እሞ እቲ ኣታዊ ከምቲ ዝተሓሰበ ስለ ዘይነበረ ናይ ካልእ ግዜ ደመወዞም ፍርቂ ንክኽፈሉ ይግበር። ኣቦኡ ንሆዜ ምስቶም ዝቖጸርዎም ሰባት እናተባእሰ ድሕሪ ምጽናሕ መማረጺ ስለ ዘይነበሮ ፍርቂ ክፍሊቱ ሒዙ ናብ ገዛ ይምለስ። ኣብ መንጎ ንደቱን ሓዘኑን እንከሎ ድማ ወይዘሮ ያንግ ዝተዛረበቶ ዘረባ ሓቂ ምንባሩ ይርድኦ። እንድሕር ደኣ ሓደ ነገር ዘይቀይሩ ደቁ እውን ከምዚ ንሱ ተኸኽ ዝብለሉ እዮም ተኸኽ ክብሉ። ድሕሪ እዚ ናብቶም ኣብ ዳሕረዋይ ኮፍ መበሊ ዝነበሩ ኣርባዕተ ደቁ ግምጥል ይብል እሞ ክንጽሊ ኢና ኢድኩም ስደዱ ይብሎም። እቶም ቆልዑት እቲ ብቖስልን ባንደጅን ዝተሸፈነ ኣእዳዎም ክሰድሉ እንከለዉ እውን እቲ ንዓዶም ተመሊሶም ገዛ ንምስራሕ ሓሲቦሞ ዝነበሩ ቅርሺ ኣብ ኣሜሪካ ተሪፎም ደቁ ንኽመሃሩሉን ህይወቶም ንኽቕጽሉሉን ንኽሕግዞም ይጽልዩ። ከምዚ ኢሉ እውን ኣቦኡ ንሆዜ ኣብ ሜክሲኮ ተመሊሱ ክሰርሖ ሓሲቡ ዝነበረ ናይ ሕልሚ ገዝኡ ገዲፉ ደቁ ምምሃር ይመርጽ። ሕጉሳት ኮይኖም ብሓደ ናብቲ ናይ ካሊፎርኒያ ገዝኦም ይምለሱ። ዝተወሰኑ ዓመታት ሓሊፎም ሆዜ ናይ ትምህርቲ ቤት ተመራቒ ኮይኑ ካብ መኪንኡ ወሪዱ እናጎየ ንሪኦ። ግን ሆዜ ክምረቕ እንከሎ ኣብቲ ካምፐስ ዝነበረ ዝለዓለ ነጥቢ የምጽኡ። ሆዜ እታ ኣስትሮናት ናይ ምዃን ሕልሙ ዝጸሓፈላ ወረቐት ንወይዘሮ ያንግ ካዝዋ ነዋሕቲ ዓመታት ዋላ ይሕለፍ ደኣ እምበር ሕጂ እውን ሕልሙ ኣይረስዐን። ናይ ናሳ ቢሮ ድማ ናይ ስራሕ መሕተቲ ደብዳቤ ይሰድድ። ግን ንግዜኡ እቲ ዘድሊ መልሲ ስለ ዘይረኸበ ኣብ ሓንቲ ንእሽተይ ናይ መጽናዕቲ ቢሮ ከም ሓጋዚ ኮይኑ ይኣቲ። ናይቲ ቢሮ ማናጀር ዝነበረ ክሊንት ብዛዕባ ኒውክለር ከቢድ ሕቶ ይሓትት። እቶም ካልኦት ጠፊእዎም ጋእ ሰጋእ እናበሉ እንከለዉ ሆዜ ብድፍረት እቲ ሕቶ ይምልሶ። ብዝገርም ኣጋጣሚ ትኽክል ስለ ዝነበረ ክሊንት ብጣዕሚ ይድነቕ። ኣብ ናይ መጀመርያ ናይ ስራሕ መዓልቱ ከም ዝበለ ከቢድ ሕቶ ክምልስ ስለ ዘይተጸበዮ ነቶም ካልኦት ንሆዜ ቢሮ ንኸዳልዩሉን ወሲዶም ንኸርእይዎን ይነግሮም። ሆዜ እናተሃንጠየ እቲ ቢሮ ከይዱ ክሪኦ እንከሎ ግን ከምቲ ዝተጸበዮ ኣይነበረን። ይግደድ ኢልዎ ገና ኮፍ እንከይበለ እቲ መብራህቲ ይጠፍእ። ክሰርሕ ስለ ዘይከኣለ ናብታ መስተኣናጋዲት ይኸይድ እሞ መብራህቲ ከም ዝተበላሸየን ንኸዕርዩሉን ትሓቶ። ግን ሆዜ ሓድሽ ሰራሕተኛን ሜክሲካዊን ስለ ዝነበረ ኣትሒታ ትሪኦ እሞ እቲ ኣምፖል ኣብ ስቶር ለካ ውሰዶ፣ እግረ መንገድኻ ግን ንቲ ሽንቲ ቤት ሶፍት ቀይረሉ ኢላ ትልእኾ። ሆዜ ብዘረባ ዋላ ብጣዕሚ ይደነቕ ደኣ እምበር ዝበለቶ ዘይምስማዕ ካሊእ መማረጺ ኣይነበሮን። ስራሕ ክውድእ እንከሎ ነቲ ቤቶ ዝበሃል ሕጂ እውን ኣብ ሕርሻ ዝሰርሕ ዘሎ ሓዉ ክረኽቦ ይኸይድ። ኣብ ዕረፍቲ ሰዓቱ ሒዝዎ ናብ መኪንኡ ይኸይድ እሞ ብዛዕባ እዚ ሓድሽ ስርሑ ነዊሕ ታሪኽ ይነግሮ። ቤቶ ሓዉ ዝዛረበሎ ምንም ዋላ ይረዳኣዮ ደኣ እምበር ኣብ ሓደ ዓብዪ ድርጅት ኢንጂነር ኮይኑ ስለ ዝተቖጸረ ብጣዕሚ ተሓጒሱ ነይሩ። ኣብ ዝቕጽል መዓልቲ ሆዜ ንስርሑ ክኸይድ እንከሎ ሓድሽ ሰራሕተኛ ስለ ዝተባህለ ዶኩመንት ኮፒ ክገብር ጥራሕ ይስደድ ነይሩ። ኣብ መንጎኡ ካብ ናሳ ናይ መልሲ ደብዳቤ ይስደደሉ እሞ እናፈርሐን እናንቀጥቀጠን ይኸፍታ። ግን እቲ መልእኽቲ ናይ ስራሕ ሕቶኡ ከም ዘይተቐበልዎ ዝነግር ስለ ዝነበረ ተናዲዱ ዓማጺጹ ይድርብያ። ንምሸቱ ሆዜ ምስ ኣቦኡ ብዛዕባ ናይ ናሳ ሕልሙ እናውግዐ ይጸንሕ። ግን ኣብ መንጎ ኣቦኡ ኣብ ቁሸቱ ክሰርሓ ሓሲቡ ዝነበረ ገዛ ንናይ ሆዜ ትምህርትን መጻእን ክብል መስዋእቲ ከም ዝገበራ ብተደጋጋሚ የልዕላ እሞ ሆዜ ብጣዕሚ ይናደድ። ኣቦኡ ሆዜ ክሕሶ ከም ዝጽበሎ ዋላ ይረዳኣዮ ደኣ እምበር ይፈልጥ እየ ንዓይ ኢልካ ብዙሕ መስዋእቲ ከም ዝገበርካ፣ ግን ኩሉ ግዜ ንዓይ ምስትዋስ ኣየድልየካን ኢሉ ይዛረቦ። ኣቦኡ እውን ካብ ሆዜ እዚ ዓይነት መልሲ ስለ ዘይተጸበየ፣ እዚ ከቢድካ ድዩ ከምዚ ኢልካ ትምልሰለይ ዘለኻ? እንታይ ዓይነት ከቢድ ህይወት ከም ዘሕለፍና ረሲዕካዮ ዲኻ ኢሉ ይሓቶ። ሆዜ እውን እዚ ሰሚዑ እናሓሰበ ይተርፍ። ኣቦኡ ድማ ሓዲግዎ ናብ ውሽጢ ይኣቲ። ኣብ ዝቕጽል መዓልቲ ሆዜ ነታ ነዳዲ እትበልዕ መኪንኡ ክቕይራ ሓሲቡ ስለ ዝነበረ ምስ ቤቶ ናብ ሓደ ዕዳጋ ይኸይድ። ኣብ ውሽጢ ኣትዩ ኣዴላ ትበሃል ጽብቕቲ መስተኣናጋዲት ክትጸንሖ እንከላ እውን ካብ ዝርእያ ሰከንድ ጀሚሩ ፍቕሪ ይሕዞ። ክፍሊቱ ከፊሉ መፋትሑ ክተቐብሎ እንከላ እውን ስቕ ኢሉ ክወጽእ ስለ ዘይደለየ ነብሱ የፋልጣ። ወግዒ ክጅምሩ እንከለዉ ኣዴላ እውን ስድራኣ ሕርሻ እናሰርሑ ከም ዘዕበይዋ ትነግሮ። ክንድዚ ዝኣክል ዓብዪ ዘመሳስል ነገር እናሃለዎም ስቕ ኢሉ ክሓልፍ ስለ ዘይደለየ ሓደ መዓልቲ ድራር ንኽጋብዛ ይዕድማ። ኣዴላ ደስ ኢልዋ ዋላ ትቀበል ደኣ እምበር ኣቐዲማ ናይ ኣቦኣ ፍቓድ ክትረክብ ከም ዘለዋ ተረድኦ። እታ ናይ ቆጸርኦም መዓልቲ ክትኣክል እንከላ እውን ሆዜ ከምቲ ቃል ዝኣትዮ ንኽወስዳ ንገዛኣ ይኸይድ። ኣብ መጀመርያ ሆዜ ሒዝዋ ንኽኸይድ ኣቦኣ ከም ዝፈቕደሉ ርግጸኛ እዩ ነይሩ። ኣዴላ ኣቦኣ ምውጻኣ ሰሚዑ ከም ዝኾረየ ክትነግሮ እንከላ ግን ብፍርሒ ኣእጋሩ ምንቅጥቃጥ ይጅምራ። ናብ ውሽጢ ኣትዩ ኣቦኣ ክመጽእ እናተጸበየ እንከሎ ኣዴላ ናብቲ ገዛ ሒዛቶ ዝመጸት ናይ መጀመርያ ወዲ ስለ ዝነበረ ክልተ ዓበይቲ ኣሕዋታ ኮፍ ኢሎም እናመርመርዎ ይጸንሑ። ብዙሕ እንከይጸንሐ ኣቦኣ ንኣዴላ ይመጽእ እሞ ንሆዜ እናረኣዮ ድሕሪ ምጽናሕ ብዙሕ እንከይሓሰበ ንኽወስዳ ከም ዘይፈቕደሉ ይነግሮ። ክራኸቡ ተደልዮም ክራኸቡ ከም ዝኽእሉ ግን ድማ ምቁጽጻር ምፍቓር ዝበሃል ነገር ንሱ እንከሎ ከም ዘይፈቕደሎም ይነግሮ። ሆዜ እውን እንታይ ከም ዝብለሉ እንከይተረድኦ እናተጨናነቐ ርእሱ ነቕኒቑ ሕራይ ይብሎ። ኣብ ዝቕጽል መዓልቲ ናይ ፕሮጀክት ኤክስ ፋይላት ኮፒ ንኽገብር ይንገሮ እሞ እናገበሮም እንከሎ ገለ ችግር ከም ዘሎ ይርኢ። ንክሊንት ክነግሮ እናጎየ ይኸይድ። ግን ሆዜ ትሑት ሰራሕተኛ ስለ ዝነበረ ካልኦት እውን ስራሕ ስለ ዝበዝሖም ክንድኡ ተገዲሶም ኣይሰምዕዎን። ናይ ግድን ከስተኻኽሎ ስለ ዝነበሮ ግን እቲ መፋትሒ ሒዙ ናብቲ ላቦራቶሪ ይኣቱ እሞ እቲ ዝተበላሸየ መጽናዕቲ ኩሉ ባዕሉ የስተኻኽሎ። ኩሉ ትኹረቱ ናብ ስርሑ ገይሩ ንኸዕርዮ እናሞከሮ እንከሎ ግን ክሊንት ምስቶም ካልኦት ሳይንቲስታት ይመጽእ እሞ ንምንታይ ናብ ላቦራቶሪ ኣቲኻ እንታይ ክትገብር ኣለኻ ኢሉ ይኹርየሉ። ሆዜ እውን ኩሉ ነገር ሓደ ብሓደ ምርዳእ ይጅምር። እቲ ችግር ኣብ ምንታይ ከም ዝነበረን እቲ ካልኩሌሽን ኣብ ምንታይ ከም ዝሰሓቱን እቲ ፕሮጀክት ኤክስ እንድሕር ደኣ ከምኡ ገይሮም ሰዲዶሞ ሙሉእ ንሙሉእ ክፈርስ ምዃኑን። ክሊንት ብጣዕሚ ይድነቕ። ሆዜ ጎበዝ ሰብ ምዃኑ ይፈልጥ ነይሩ እዩ፣ ግን ማዕረ ክንድዚ ጎበዝ ምዃኑ ምንም ኣይጠርጠረን። ሆዜ ማዕረ ክንደይ በሊሕ ምዃኑ ብግልጺ ስለ ዘርአየ ድማ ክሊንት ንሆዜ ካብቶም ንፕሮጀክት ኤክስ ዘካይዱን ዝመርሑን ሰባት ንክኸውን ይዕድሞ። ንሓደ ወርሒ ግዝያዊ ሰራሕተኛ ተባሂሉ ተቖጺሩ ድሕሪ ምጽናሕ ምምሕያሽ ስለ ዘርአየ ድፍረትን ሓጎስን ተሰሚዕዎ ንኣዴላ ናይ መርዓ ሕቶ የቕርበላ። ኣዴላ እውን ፍቓደኛ ትኸውን እሞ ግዘን ከየጥፍኡ ይምርዐዩ። 6 ዓመት ሓሊፉ ሆዜ ኣቦ ክልተ ቆልዑት ኮይኑ ንሪኦ። ሕጂ እውን ናይቲ ፕሮጀክት ኤክስ ዋና ማናጀርን ሓላፍን እዩ ኮይኑ ዘሎ። ሓደ መዓልቲ ሰብ ቢሮኡ ኣኼባ ገይሩ እንከሎ ክሊንት ብድሕሪት ይመጽእ እሞ እናተንቀሳቐሱ ወግዒ ይጅምሩ። ኣሜሪካና ሩስያ ኣብ ሳይቤርያ ብሓደ ናይ ኒውክሌር ፕላንት ፕሮጀክት ይጅምራ ኣለዋ። ንምንታይ ኣብኡ ኬድካ ሱፐርቫይዘር ዘይትኸውን ኢሉ ይሓቶ። እንድሕር ደኣ ኣብቲ ፕሮጀክት ሰሪሑ ናሳ ንሆዜ ናይ ምቕባል ዕድሉ ክውስኽ እዩ። ግን ሆዜ ምንም ኣይመለሰን፣ ስቕ ኢሉ ድማ ይተርፍ። እቲ ምሸት ንሱ ንገዛ ክምለስ እንከሎ ኣዴላ ኮፍ ኢላ እናተጸበየቶ ትጸንሕ። እንታይ ኮይና ከም ዝኾረየት ተገሪሙ ቀስ እናበለ ይቐርባ እሞ ናሳ ንናይ ስራሕ ሕቶኡ ዝመለሰሉ ደብዳቤ ይርኢ። ኣዴላ ዝኾረያ ነገር ሆዜ ናይ ህዋ ተመራማሪ ናይ ምዃን ሕልሚ ከም ዝነበሮ ስለ ዘይነገራ እዩ። ምኽንያቱ እንድሕር ደኣ እቲ ሕልሙ ንሱ ጋህዲ ኮይኑ ናብ ህዋ ከይዱ ንነዊሕ ግዜ ድማ ካብ ስድርኡ ክፍለ እዩ። ሆዜ ዝምልሶ መልሲ ጽቡቕ ከም ዘይኸውን ስለ ዝተረድኣ እውን ምእንቲ ክሓስበሉ ከይዱ ዳይፐር ንክገዝእ ትነግሮ እሞ ይወጽእ። እቲ ዳይፐር ገዚኡ ቅድሚ ንገዝኡ ምምላሱ ግን ናብ ናይ ቬቶ ገዛ ይኸይድ። እቲ ኣብ ገዝኡ ዝነበረ ዕግርግር ኩሉ ረዲኡ ድማ ሕልመይ ካብ ኩሉ ሰብ ዝሓብእኩሉ ምኽንያት ዝርደአኒ ሰብ ስለ ዘይነበረ እዩ። ካብ ሜክሲኮ ዝመጻኹ ስደተኛ ወዲ ሓረስታይ ኮይነ ናይ ህዋ ተመራማራይ ክኸውን ይደሊ እየ ክብል እንከለኹ ሰብ ከም ሕሙምን ከም ዕቡድን እዩ ዝጥምተኒ ነይሩ። በዚ ምኽንያት እዚ ድማ ንሰብ እንከይካፈልኩ ንሕልመይ በይነይ ክቃለስ ዝወሰንኩ ኢሉ ንቤቶ ይነግሮ። ቤቶ እዚ እናሰምዐ ድሕሪ ምጽናሕ እንታይ ዘሕፍር ኣለካ? ወዲ ሓረስታይ ኢኻ። ሕሰቦ እሞ ሕልምኻ ጋህዲ መጺኡ ካብ ሜክሲኮ ሕርሻ ክሰርሕ ተሰዲቱ ዝመጸ ቆልዓ ናይ ህዋ ተመራማራይ ኮይኑ ንሰማይ ከይዱ ክበሃል እንከሎ ንኣዲላ ቀዲምካ ክተፍልጣ ነይርካ፣ ግን ናይ ምርዳእ ችግር እዩ። ሕዚ ይቅርታ ሓቲትካ ኩሉ ነገር ኣረድኣያ እሞ ከም ትሕግዘካ ርግጸኛ እየ ኢሉ የበረታትዖ። ሆዜ እውን ንገዛ ተመሊሱ ከምቲ ቤቶ ዝበሎ ንሰበይቱ ይቅርታ ሓቲቱ ድሕሪ ሕጂ ካብኣ ዝሓብኦ ሚስጥር ከም ዘይህሉ ይነግራ። ኣዴላ እውን ቀስ ኢላ ምስ ሓሰበቶ ስለ ዝተረድኣ ፍቓደኛ ምዃናን ከም ትሕግዞን ትነግሮ እሞ ናይ ህዋ ተመራመርቲ ክኾኑ ዝደልዩ ብዙሓት ሳይንቲስታት ስለ ዘለዉ ተፎኻኸርቲ ክበዝሑኻ እዮም። እንድሕር ደኣ ካብኦም ዝበለጸ ዝገብረካ ገለ ሞያ ሒዝካ ጸኒሕካ ግን ናይ ምምራጽ ዕድልካ ክውስኽ እዩ ኢላ ገለ መጽናዕቲ ንክገብሩ ትነግሮ። ኣድላይ ንዝኾነ ኩሉ ዓይነት ትምህርትታት ድማ ህይወታ ሙሉእ ትእክቦ ዝነበረት ቅርሺ ከም እትኸፍለሉ ትነግሮ። ሆዜ ናይ ሰበይቱ ድጋፍ ማዕረ ክንድዚ ርሒቑ ክኸይድ ስለ ዘይሓሰቦ ብጣዕሚ ደስ ይብሎ። ኣብ ዝቕጽሉ መዓልታት ሰበይቱ እናሓገዘቶ ሆዜ ዝተፈላለዩ ዓይነታት ስልጠናታት ይገብር። ሆዜ ናይ ህዋ ሳይንቲስት ንክኾን ዘድልዮ ስልጠናታት ንክስልጥንን ደቁ ሓደ ግዜ ንክንከባኸብን ብጣዕሚ ይፈታን ነይሩ። ግን ከዓ ሰበይቱ እናሓገዘቶ ዘይብጻሕ ነገር ከም ዘየለ ኣሚኑ ስልጠንኡ ይቕጽል። ከምዚ ኢሉ ብጣዕሚ ብዙሓት ዓመታት ይሓልፍ። ሆዜ ተደጋገምቲ ስልጠናታት ዋላ ይግበር ደኣ እምበር ካብ ናሳ ዝረኸቦ መልሲ ኣይነበረን። ሓደ መዓልቲ ግን ክሊንት መኺርዎ ዝነበረ ነገር ስለ ዘስታወሰ ንኣዴላ ፍቓድ ሓቲቱ ኣብቲ ናይ ኣሜሪካን ሩስያን ፓወር ፕላንት ንክሰርሕ ይሓስብ። ኣዴላ እቲ ሓሳብ ብጣዕሚ ስለ ዝፈተየቶ ጋእ ሰጋእ እንከይበለት ፍቓደኛ ትኸውን። ኣብ ዝቕጽል ሰሙን ድማ ሆዜ ኩሉ ምድላዋቱ ገይሩ ናብ ሩስያ ይኸይድ። ድሕሪ ዝተወሰኑ ኣዋርሕ ናሳ ሕጂ እውን ከም ዘይተቐበለቶ ይፈልጥ እሞ ብጣዕሚ ይናደድ። ዝሰዶ ደብዳቤ ኩሉ ግዜ ይንጸግ ስለ ዝነበረ ናብ ዋሽንግተን ዲሲ ብምኻድ ናብ ናይ ናሳ ቢሮ ብኣካል ይኸይድ። ኣብ ውሽጢ ኣትዩ ነቲ ዋና ካፕተን ፓይለት ይረኽቦ እሞ ዶክመንቱ ኣቕሪቡ ናብዚ ዝመጻኹ ነዚ ስራሕ እዚ ዝኸውን ትኽክለኛ ሰብን እኹል ብቕዓትን ከም ዘለኒ ስለ ዝፈልጥ እየ። ንዝሓለፉ 10 ዓመታት ኣብ ማንም ሰብ ዘይትረኽቦም ዝተፈላለዩ ልምድታት እውን እየ ሰልጢነ። ዘቕርቦ ናይ ስራሕ ዕድል ዋላ ንጸግዎ ደኣ እምበር ዓመት ዓመት ተመሊሰ ምምልካተይ ዘይተርፍ ነገር እዩ። ፈጺመ ድማ ተስፋ ኣይቆርጽን። ሕዚ ሓንቲ ግዜ ጥራይ እዚ ናይ ስራሕ ኣፕሊኬሽነይ ከፊትካ ንኽትሪኦ ክልምነካ ኢሉ ይነግሮ እሞ እቲ ካፕተን ብዘረብኡን ብክእለቱን ብጣዕሚ ይድነቕ። ድሕሪ ሓደ ወርሒ ሆዜ ኣብ ሩስያ ዝነበሮ ስራሕ ወዲኡ ንገዝኡ ይምለስ እሞ ስድርኡን ቤተሰቡን ኣቀባብላ እናገበሩሉ እንከለዉ ካብ ናሳ ሓደ ደብዳቤ ይስደደሉ። ሆዜ ኣብ ውሽጢ ኣትዩ ቀጥቀጥ እናበለ እናንበቦ ይጸንሕ እሞ ንኣዴላ ቅንዕ ኢሉ ድሕሪ ክንደይ ዓመት ከም ዝተቐበልዎ ይነግራ። ምሉእ ስድርኡ እውን እዚ ዜና እዚ ክሰምዑ እንከለዉ ብጣዕሚ ይሕጎሱ። ኣብ ዝቕጽል ሰሙን ናብ ስርሑ ዝቐረበ ንክኸውን ሆዜ ገዝኡ ናብ ዋሽንግተን ዲሲ ይቕይሮ። ኣብ ዝቕጽል መዓልቲ ናብ ናሳ ይኸይድ እሞ ናይ ናሳ ፓይለታት ዋና ኣዛዚ ናይ ኣቀባብላ ዝርርብ ይገብረሎም። ኣብ ዝቕጽል መዓልቲ ካልፓና ዝተባህለት ነባር ፓይለት ነቶም ሓደሽቲ ሰባት ናይ ናሳ ዓበይቲ ጋራጃትን ላብራቶሪታትን ክተርእዮም ትኸይድ። ብዙሕ እንከይጸንሑ ኩሎም ሓደሽቲ ፓይለታት ስልጠንኦም ይጅምሩ። ኣብ ህዋ ዝኾነ ዓይነት ሓደጋ ተገጢሞም ከመይ ገይሮም ክፈትሕዎ ከም ዘለዎም ድማ ኣብ ሓደ ዓብዪ መሐመሲ ስልጠናታት ይወሃቦም። ሆዜ ኣብ ህዋ ንዝገጥሙ ብዙሓት ሕማቓት ነገራት ንኽዳለ ከቢድ ሱት ተኸዲኑ እናሰልጠነ ይጸንሕ። እቲ ስልጠና ዋላ ንሰሙናት ይጽናሕ ደኣ እምበር ሆዜ ካብ ኩላቶም ሰልጠንቲ ዝተሓተ ነጥቢ እዩ ዘምጽእ ነይሩ። ሓደ መዓልቲ እናሰልጠነ ጸኒሑ ንዕረፍቲ ክወጽእ እንከሎ ስልኪ ይድወለሉ እሞ ሓው ቤቶ ከም ዝሞተ ይንገሮ። እቲ ናይ ቀብሪ ስነ ስርዓት ተወዲኡ ናብ ገዛ ምስ ተመለሱ ናብ ናይ ቀደም ናይ ቤቶ ክፍሊ ይኣቱ እሞ ኣብ ቁልዕነቱ ብሓደ ዘሕለፍዎም ጽቡቓት ትውስታታት ይዝክር። ብዙሕ እንከይጸንሐት ጓሉ ንቤቶ ናብቲ ክፍሊ ትኣቱ እሞ ኣቦይ ብኣኻ ብጣዕሚ እዩ ዝኾርዕ ነይሩ። ህይወት ዋላ ኣይትፍቀደሉ ደኣ እምበር ንህዋ እናኸድካ ሓደ መዓልቲ ናይ ምርኣይ ተስፋ ነይርዎ። ሕዚ እውን ኣብ ላዕሊ ኮይኑ ይርእየካ ስለ ዝህሊ ከይተሕፍሮ ኢላ ትዛረቦ እሞ ስምዒታዊ ኮይኑ ይበኪ። ኣብ ዝቕጽል መዓልቲ ናብቲ ስልጠና ይምለስ እሞ ምስቲ ካፕተን ኮይኑ ናይ ጄት ኣየር ምብራር እዩ ነይሩ ስልጠናኦም። ኣብ መጀመርያ ነገራት ጽቡቓት እዮም ነይሮም። ሃንደበት ግን ኣብቲ ኣየር ገለ ችግር የጋጥም እሞ ንኸስተኻኽልዎ ዝተኻእሎም ይገብሩ። ሆዜ እቲ ችግር ንምፍታሕ ኩሉ ዝተኻእሎ ዋላ ይግበር ደኣ እምበር ኣይተሳኽዐሉን። ዕድለኛታት ኮይኖም ክልቲኦም ብህይወት ይተርፉ እሞ እቲ ካፕተን ብጣዕሚ ይናደድ። ነጥብኻ ከምዚ ኢሉ ንታሕቲ ዝቕጽል ተኾይኑ ከባርረካ ኢሉ ድማ የፈራርሖ። ኣብ ዝቕጽል መዓልቲ ንገዛ ቅድሚ ምኻዱ ናብታ ናይ ቀደም ፓይለት ካልፓና ይኸይድ እሞ ብጣዕሚ ከም ዝተቸገረን ገለ ምኽሪ ሂባ ንኽትሕግዞን ይሓታ። ንሳ እውን ማዕረ ክንደይ ከም ዝተሃንጠየ ሪኣ እንድሕር ደኣ ናብ ህዋ ኬድካ መሬት ብጣዕሚ እያ ምልክዕቲ። ኣብኡ ኮይንካ ክትሪኣ እንከለኻ ማዕረ ክንደይ ደቂቕ ፍጡር ምዃንካ ተዘክር። ኩሉ ጭንቅታትካ ድማ ይጠፍእ ኢላ ትነግሮ። ካብ ዝውለድ ከምኡ ዝበለ ምልኩዕ ነገር ርእየ ኣይፈልጥን። ግን እዚ ኩሉ መልክዕ ንኽርኢ ብዙሕ ቃንዛን ስቓይን ክሓልፍ ነይሩኒ። እስኻ እውን ነቲ ቃንዛን መከራን ሓሊፍካ ኢኻ እቲ መልክዕ እሱ ትርኢ ኢላ ተበረታትዖ። ኣብ ዝቕጽል ሰሙን እቶም ናብ ህዋ ዝኸዱ ሳይንቲስታት ነብሶም ኣብ ሓደጋ ተኣትያ ከመይ ገይሮም ክወጹ ከም ዘለዎም ስልጠና እናተዋህቦም ነይሩ። ግን ኩሎም ፓይሎታት ኣብ ትኽክለኛ ሰዓት ካብቲ ኣየር ወጺኦም ነብሶም ከድሕኑ እንከለዉ ሓደ እቲ ኣሲርዎ ዝነበረ ቁልፊ ምፍታሕ ኣብይዎ ኣብ ውሽጢ ተቐርቂሩ ይተርፍ። ዓርኩ ኣብ ሓደጋ ከም ዘሎ ዘስተውዓለ ሆዜ ጥራይ ስለ ዝነበረ ህይወቱ ሓደጋ ኣትዩ ንኽሕግዞ ይምለስ። ንደቓይቕ እናተባኣሰ ድሕሪ ምጽናሕ ነቱ መሳርሕቱ ካብቲ ሓደጋ የድሕኖ። ኣብ ሰዓት ብናይ ሆዜ ተግባር ብጣዕሚ ዝተደነቐ እቲ ካፕተን ጥራይ ዘይኮነስ ኣብቲ ስቱድዮ ዝነበሩ ኩሎም ሰባት እዮም። ሓደ መዓልቲ ንግሆ ገስጊሱ ንኽጎይ እናወጸ እንከሎ ጋሕ ዝበለ ንክራይ ዝተዳለየ ገዛ ይርኢ። ሓደ ግዜ እውን ኣዴላ ናይ ባዕላ ሬስቶራንት ናይ ምኽፋት ሕልሚ ከም ዘለዋ ነጊራቶ ነይራ። ኣዴላ ከምቲ ሕልሙ ንምግሃድ ብዙሕ ትገብረሉ ዘላ ናታ ሕልሚ ጋህዲ ንምግባር እውን ዝተኻእሎ ይገብር። እቲ ገዛ ተኻሪዎ ይኸይድ እሞ ድሕሪ ዝተወሰነ ግዜ ዓብዪ ሬስቶራንት ኮይኑ ንሪኦ። ሓደ መዓልቲ እቶም ዓማዊል እናስተኣናገደ እንከሎ ካልፓና ናብ ህዋ ከይዳ ነይራ እትምለሰሉ መዓልቲ ስለ ዝነበረ ተሃንጥዩ ቴሌቪዥን ይርኢ። ግን ብዘሕዝን መንገዲ እቲ ናብ መሬት ትምለሰሉ ዝነበረት ሮኬት ገለ ችግር ገጢምዎ ኣብ መንገዲ ተተኲሱ ኩሎም ተሳፈርቲ ሞይቶም እዮም። ተደናጊጹን ሓዚኑን ናብቲ ዝተፈንጀረሉ ቦታ ይኸይድ እሞ ናይቶም ዝሞቱ ሳይንቲስታት ሬሳ እናተሰቕለ ክርኢ እንከሎ ብጣዕሚ ይድንግጽ። ግን እዚ ኩሉ ከም ዘሎ ኣብ ስርሑ ክተኩር ስለ ዝነበሮ ስልጠንኡ ንምቕጻል ኣብ ዝቕጽል መዓልቲ ናብ ናይ ናሳ ቢሮ ይምለስ። ሎማዓንቲ ኩሉ ስልጠንኡ ተወዲኡ ፈተና ዝግበረሉ ዕለት እዩ ነይሩ። ሳተላይት ኦፕሬት ምግባር እንትኸውን ኣብቲ ውጽኢት ዝለዓለ ነጥቢ ዘምጸ ሆዜ እዩ ነይሩ። እዚ ስለ ዝኾነ ድማ ናይ ናሳ ዳይሬክተር ብኣካል ንኽረኽቦ ናብቲ ቢሮ ንኽመጽእ ይዕድሞ። ክረኽቦ እንከሎ እውን ናሳ ኣብ ህዋ ዘሎ ሓደ ሳተላይት ንምምርማር ካልኣይ ሮኬት ብብዙሓት ሳይንቲስታት መሊኣ ምስዳድ ሓሲባ ከም ዘላ ይነግርዎ። ካብ ኩሎም ሰልጠንቲ ሆዜ ዝበለጸ ውጽኢት ስለ ዘምጸ ድማ ሓጋዚ ዋና ፓይለት ኮይኑ ንኽኸይድ ናይ ስራሕ ዕድል የቕርብሉ። ሆዜ እዚ ክሰምዕ እንከሎ እሺ፣ ኖኖ ወይ ክሓስበሉ ኣይበለን። እናሰሓቐ እዩ ጠሚትዎም። ምኽንያቱ ድሕሪ ነዋሕቲ ዓመታት ናብ ህዋ ናይ ምኻድ ሕልሙ ጋህዲ ንክኸውን ሓንቲ ወርሒ ጥራይ ቀሪያታና። ደስ እናበሎ ፍቓደኛ ምዃኑ ይነግሮም እሞ እናተጓየየ ንሰበይቱ ክነግራ ናብቲ ካፌ ይኸይድ። ክመጽእ እንከሎ እቲ ናይ ኣስትሮናት ክዳን ተኸዲኑ ስለ ዝነበረ ከም ዝተቐበልዎ ተረዲእዋ ብታሕጓስን ኩርዓትን ምንባዕ ትጅምር። ድሕሪ ሓደ ወርሒ ሆዜ ዕድመ ልክዑ ዝጽበዮ ዝነበረ መዓልቲ ይኣክል ናብ ሮኬት ተሰቒሉ ናብ ህዋ ዝኸደሉ መዓልቲ። እቲ ንግሆ ንሱ ኩሉ ምድላዉ ምስ ተወድአ ነቲ ዓባይ ስድርኡ ክሰናበቶም ጠጠው ይብል። እቲ ተኣምር ዝመስል ዝነበረ ሕልሙ ንኸግህድ ኩሉ ዓይነት ድጋፍን መስዋእትን ስለ ዝገበሩሉ ድማ ብተደጋጋሚ የመስግኖም። ኣብ ዝቕጽል መዓልቲ እቲ ሮኬት ንኽትኮስ እናተዳለየ እንከሎ ኣዴላ ሓደ ሰርፕራይዝ ሒዛሃሉ ትመጽእ። ሳይንቲስት ናይ ምዃን ሕልሚ ዝሃበቶን ዝኣመነህሉን ናይ መጀመርያ ሰበይቲ ወይዘሮ ያንግ። እታ ቆልዓ ኮይኑ ስኢሉ ዝሃባ ወረቐት እናርአየት ድማ እቲ ህፃን ዝነበረ ተምሃሪየይ ሕልሙ ጋህዲ ገይሩ ንህዋ እናኸደ ብምርኣየይ ብጣዕሚ ሕጉስቲ ኢላ ትነግሮ። ንምሸቱ ነቲ ኦፕሬሽን ዘድልዩ ኩሉ ዓይነት ምድላዋት ተወዲኦም ሆዜን መሳርሕቱን ናብታ ሮኬት እናደየቡ ነይሮም። ኣብ ደፍተሩ ዝነበረት ናይ ስድርኡ ፎቶ ይርኢ እሞ እቲ ሮኬት ይትኮስ። ኣብ ሰዓት እዚ ሆዜ እቲ ሮኬት ናብ ህዋ ጥራይ ዘይኮነስ ናብ ናይ ቁልዕነት ሕልሙ እውን እዩ ዝወስደሎ። ንሱ ሕልሙ ጋህዲ ገይሩ ናብ ህዋ እንትኸይድ እቶም ሕልሚ ዘይነበሮም መሓዙቱ ግን ኣብቲ ሕርሻ ሕዚ እውን እናሰርሑ ነታ ዝተሳፈረላ ሮኬት ይጥምትዋ። እቲ ሮኬት ካብ መሬት ናብ ህዋ ክኸይድ እንከሎ ዝገጠሞ ምንም ዓይነት መሰናኽል ኣይነበረን። ብሰላም ድማ ሳሕቢ መሬት ኣብ ዘይብሉ ክፋል መሬት በጺሖም እናተንሳፈፉ ይርእይዋ። ለካ ቅድሚ ኣዋርሕ ካልፓና ኢላቶ ዝነበረት ሓቂ እዩ። መሬት ብላዕሊ ክትረአ እንከላ ብጣዕሚ እያ ምልክዕቲ። ሆዜ ኣብዚ ሰዓት እዚ ጻዕሩ ሪኡ ናብዚ ንዘብጽሖ ፈጣሪ እናመስገነ ፍሽኽ ዘይምባል ካልእ ኣይገበረን። ሆዜ ናይ ባርነት ስራሕ ኣብ ሕርሻ ክሰርሕ ንኣሜሪካ ዝመጸ ድኻ ወዲ ሓረስታይ እዩ ነይሩ። ብዙሕ ሰብ ይንዓቆን ዋላ ይጠርጥሮን ደኣ እምበር ብዙሕ ዝኣመነሉ እውን ነይሩ። ሕልሚ ሕልሚ ኮይኑ ዝተርፍ እንድሕር ዘይኣሚንናሉ ምዃኑ ስለ ዘምሀረና እውን እዚ ፊልሚ 8 ካብ 10 ሂበዮ ኣለኹ። ክንደይ ከም ትህብዎ ኮመንት ጸሓፉለይ። ከም ሆዜ ናይ ቁልዕነት ሕልምኹም ተዝግህድ ነይሩኸ እንታይ ክትኮኑ ነይርኩም? ዶክተር ወይስ ፓይለት?